عزو سلام تانا تقبلوا نايزايت بشانال تعزبتي كما يتصنحوا نزوان زدلنا يوم وانا وحبريتاتات حيزلكم قريبا له نمكتالكم بخبر عجم بريزيدنت قبطي كان ماخلاي بحر كسكاب قرن افريكا زركب ودباس زرغاح ناي نقد مسمر نمزرغاحن هاجرو مس اسرائيل زلوا هاجرا وددرن او قمس زاتو ممعبال حيالو صفحات مريت ام محدار سمين سيناي كمدب بحدش اواج كم زوسنه تغليصوم بريزيدنت قبطي عبد الفتاح السيسي كم اكل نايتي نحوس دسي سيناي نممعبال زكايدو هاجرا ودن او كاورق زركب كبابتات زتقلده ام محدار سمين سيناي حيالو صفحات مريت نملمع كمدب كم زوسنه تغليصوم مسرت وقعو غازيت او مجلس بيت صحفة بريزيدنت قبطي أو سمين سيناي بمنقست زونان مريت نحفشاو بعل مزمريتن درق ودوات زمدب تكال زوج أواج قزري شو عتا ميساسان شدشتن زبارك التشن عسر حموشتن كمز حتى ما تقليتو بزما سرت اتمريتنا لوجستيك زوباتت نمقام زوعل كمزو خانن أبكاوي رافع إلى حسنان كمون أبكاوي بغداد أو سمين سيناي زركب ثلاثة صفحات مريت شفان كوينو بتغلى لعلي شدشتن مليون تربعة مترو صفحات مغانيو تسابت مع كان زينا أتهاجر زقلتا بمسارت اتمنة أواج تملكتو تصابصاوات عطق حيلي اوشت دوباس تمدبو سفراتات زركب زخونه يكون وتادراو مريت واننتو خعقب مخان يገልጽ بمبال يردو እዚ ስጉምት እዚ ኣካል ናይቲ ኣብዝ ሓለፈ ዓመታት ሰፊሕ ፕሮጀክታት ተቅርጺ ዝተራየት ሓውስ ደሴ ሲናይ ንምምዕባል ግብጺ ትኽተሎ ሃገራዊ ስትራቴጂካዊ ከም ዝኾነን ጽርግያታት ወደባት መስመራት ባቡርን ዞባታት ኢንዱስትሪን ሎጂስቲክን ዘጠቃለሉ ኮይኖም ከምኡውን ሲናይ ናብ ዞባዊ ማእከል ንግድን ሎጂስቲክ ንማእከላይ ባሕሪ ምስ ቀይሕ ባሕሪ ዘራኽብን ንዞባውን ኣህጉራውን ዕዳጋታት ምትእሳር ንምሕያል ዝዓለመ ከም ዝኾነ እዩ ዝግለጽ እቲ ፕሮጀክት ምስ ሰፍሐ ሎጂስቲካዊ ቀጠናታት ዝተኣሳሰረ ኮይኑ ንልምዓት ወደብ አልአሪሽ ካብሪ አልዓበድ ኣብ አልአሪሽ ራፋሕን ታባንን ዝኸይድ መስመር ባቡር ከምኡውን ምስ ከም በዓል ታባንን ንወይባን ዝኣመሰላ ወደባት ቀይሕ ባሕሪ ናይ ምትእሳር ፕሮጀክታት ምዃኑ ይንገረሉ ኣብ መወዳእታ ናይ ዝሓለፈ ዓመት ግብጺ ኣብ ቀርኒ ኣፍሪካ ወታደራውን ንግዳውን ንጥፈታትን ዕላማ ዝገበረ ምልማዕ ወደባት ኤርትራን ጅቡትን ከም ዝተሰማምዐ ተገሊጹ ምንባሩ ይዝከር دحر دول كور بريزيدنت إساس أفوركي أمايات كيح بحر زبا قرن أفريكان وشمت عربن حيال زخونة استراتيجيكاوي وتدراوي مكياراتي مزقوالو أتا إرتران مهواق من قد يستفلالي هاقراتن كدامتان كتسرح تسانحت إمارات عرب كل هزب بزيت تسابيا من قد نساون بزيت تسابيتو أوش تشمون تساعتات كتدهاقن كدكارن عد كانت واراتان 11 بليون دولار وفرا راح رحايا كتبر قد ترايا إذا مس إسرائيل جود شركة مسريتا كتداخل تسانحت هاقر نهاقرات عرب حدقاتات مخاناون عين ما نمستخولة أين بران منجست إيرترا أنتم كلات زهاجر دقيق يخكتاتلو تنحن زلون إذا عسب دو أفرق بحردو زب الحمام أو إمارات تداريسون تزحفون نعيش المرح إثيوبيا ببليونات دولارات أطوارات تتأريزو استوها وحدا جنيا أجندا ينيرو بلتقنا بحدا وان زلو أطوارات سراويتن نابكل العفارة وافيرو نايزيرو ساعة تاريخ كبل انكلو سعود عرب منستر قدات وصايا نابدي سوا بمسداديا مسعش المرح نايتهاجرن كاروت سبسلطانات ركبات بمكياد عدو علوزيا أنت جيركم ماجن زمات أكون فلوت زبل متن قطع هيباتهم بلتقنا خاكالوت هاجراتون متن قطع توهيو من باروز ذكر كوينو ناي سعود عرب فولي زجبرو بقطع مسابة سلطان نايت هاجر قطع ومكيادا ينيرو سعودي نايت حلمني عسم من مخانو مع منجستي إرتراف فلوت أزلوا هاجر يا إمارات تجبرو زنبرت أحتار من قص قاسون كم زيت واحد ألا أبستفال عليها قط أمتات وسبيلاني رايا مرقبتات هاجرات عرب دحر سعود عرب أو يمن نزركب علامات إمارات مدب دابان أتسرحتون حيلو مقد سالون بريزيدنت إساس مسورة سعرات سعود عرب مسترخبه نسهم كيف لطوت أنحو حدا جنيان مستراون زرزراون حبريتا بزعبات الأخو إمارات كم زهبوا من ندحنا السعودين اتماياتن ون أو عبيت حدا قطعت كم زود سعوداويان كفولتو كيلو ميبلا إذن مرخبتات بتوسخي دحر بريزيدنت إساس مسورة سعرات مرخبو لعلوت أزستناي زهاجر أو تعقز خنا ركبات وسانتاتن تتأميلهم دحر مغناي زوسدو استتصنع عن هندبتاون متقعتات ينيرو يبلا إيران تقاوموتات نزسمع زيغاتها تقتل انت جميرا سقوم تخوصد مخانو بريزيدنت أمريكا تنكيقوم دونالد ترامب أما حوراو مرخبتات أبزهبو متنكقتا نتي أنتار قطباو قلولاو تقاومو زسمع زلو هزبي نمدحان وتادراو سقوم تخوصد كم زخيل عميتلو أما خار العلواي مرحي إيران آياتو له كامني أبزهبو ملاش كن ترامب نوعلو خطنك قالو ويلو
ንኣውሮፓ ትጓዓዝ ዝነበረት ጃልባ ብምጥሓላ ብ10ታት ዝቁጠሩ ሰባት ሃለዋቶም ኣይተፈለጠን። ዛጊድ ሬሳ ናይ 7 ሰባት ጥራይ ተረኺቡ ዘሎ። እታ ኣብ ገማግም ምዕራብ ኣፍሪቃዊት ሃገረ ጋምቢያ ሓደጋ ዘጋጠማ ጃልባ 200 ስደተኛታት ጽዒና ከም ዝነበረት ሰመዚ ሓቢሮም። በኣትላንቲካዊ ውቅያኖስ ናብ ስጳኛዊት ደሴት ካናሪ ዝግበር ጉዕዞ ኣዝዩ ሓደገኛ ምዃኑ ይግለጽ። ፕሬዚደንት ዩክሬን ንሓላፊ ወታደራዊ ስለያ እቲ ሃገር ንቤት ጽሕፈቱ ክመርሕ መዚዝዎ። ወዲ 69 ዓመት ክሪሎ ቡዳኖቭ ነቲ ምስ ብልሽውና ብዝተተሓዘ ካብ መዝነት ክወርድ ዝተገደደን ኣገዳሲ ጽልዋ ዝነበሮን ኣንድሪ የርማክ ብምትካዩ ነዚ መዝነት ተረኪቡ ዘሎ። ኣብ ጉዳያት ምክልኻልን ጸጥታን እኹል ተመክሮን ዓቕምን ስለ ዘለዎ ነቲ ሓድሽ ስልጣን ክህቦ ከም ዝወሰነ ዘለንስኪ ኣፍሊጡ። ትራምፕ ፕሬዚደንት ቬንዙዌላን በዓልቲ ቤቱን ከም ዝተማረኹ ኣፍሊጡ። ከምቲ ዝተባሃለ ኣሜሪካ ንደልታ ፎርስ ናብ ማእኸል ርእሲ ከተማ ቬንዙዌላ ሰዲዳ ነቲ ፕሬዚደንት ምስ በዓልቲ ቤቱ ኣውፅያቶ እንተኾይና እዚ ቅድሚ ሕጂ ካብ ዝረአናዮ ዝተፈለየ እዩ። ናይ ቀረባ ዝኽሪ ዝኸውን መራሒ ፓናማ ማኑኤል ኖሪጋ ኣብ 1989 ብፍሉይ ሓይልታት እዩ ተታሒዙ። ክልቲኦም መወካት ምርጫ ዓወት ከም ዝረኸቡ ዝገልጽ ኮይኖም ክልቲኦም ኣሜሪካ ኣብዚ ሕጋዊ ምስጋር ዕፀፋርስ ተሳቲፎም ብምባል ትኸሶም። ምምራኽ ኖሪጋ ግን ኣብ መንጎ ክልቲአን ሃገራት ዝተኻየደ ሓፂርን ወሳንን ኩናት ስዒብ እዩ ተፈጺሙ። ሓይልታት ፓናማ ቀልጢፎም እዮም ብሓይልታት ኣሜሪካ ተዓብሊሎም። እቲ ፕሬዚደንት ድማ ኣብ ኤምባሲ ቫቲካን ን11 መዓልታት ተዓቂቡ ጸኒሑ። ኣብ መወዳእታ ኖሪጋ ብፍላይ ድማ ቀጸል ዓው ዝበለ ሮክ ሙዚቃ ዘክላሽ ቫን ሃለንን ዩቱን ብምጽዋት ስነ ልቦናዊ ኩናት ተኸፊትዎ ይድሂቡ። ናብ ኣሜሪካ ድማ ተወሲዱ። ኣብኡ ድማ ብገበናት ዕፀፋር ዝተፈሪድዎ። ሕጂ ዝርዝር ናይቲ ኒኮላስ ማዱሮ ንመሓዝ ዝተኻየደ ስርሒት ገና ኣይተገለጸን። እንተኾነ ብስፍሓቱ ዝያዳ ዓብይ ስርሒት ዝነበረ ይመስል። ዕጩ ንጹር ኣይኮነን፣ ግን ኣብ ቤት ማእሰርቲ ኣሜሪካ ክውዳእ ይኸውን ተባሂሉ ይግመት። ሰራዊት ሱዳን ነፋሪት ኢማራት ኣብ ኒያላ ወቂዑ። ኣብ ጽዑቕ ወታደራዊ መጥቃዕቲ ዘለዎ ሰራዊት ሱዳን ዋንነት ኢማራት ዝኾነት ነፋሪት ኣብ ርእሰ ከተማ ዳርፉር ኒያላ ሓምሽሸው ዲቕዋ። ሰራዊት ሱዳን ኣብ ዝፈነዎ ሓድሽ መጥቃዕቲ ተወሰኽቲ ከተማታት ይቆጻጸር ከም ዘሎ ገሊጹ። ሰራዊት መንግስቲ ሱዳን ኣብ ልዕሊ ዕጡቕ ሓይሊ ዳዕመል ሰሪዕ ዓበይቲ ዓወታት የመዝግብ ምህላው ሱዳን ትሪቡን ዝተባሃለት ናይታ ሃገር ዝዓበየት ጋዜጣ ሓቢራ። ብመሰረት ሓበሬታ ሰራዊት መንግስቲ ኣብ ዝቕንያት ብዘካይዶ ዘሎ መጠነ ሰፊሕ መጥቃዕቲ ኣብ ትሕቲ ሓይልታት ዳዕመል ሰሪዕ ንጸንሓ ኣብ ዞባታት ዳርፉርን ኮርዶፋን ዘርከባ ብርክት ዝበላ ስትራቴጂያውያን ከተማታትን ዓድታትን ክምንዝዕ ኽኢሉ ኣሎ። እቲ ካብ ሕቡራት ኢማራት ዓረብ ብዝረኸቦ ድሮናት ተሓጊዙ መኸተኸር ጀሚሩ ዝነበረ ዳዕመል ሰሪዕ ኣብዚ እዋን ተዳኺሙ ቦታታቱ ባዕሉ ይለቅ ምህላው ድማ ተፈሊጡ። መራኸብታት ሃገራት ዓረብ ድሕሪ ስዑዲ ዓረብ ኣብ የመን ዝርከብ ዒላማታት ኢማራት ምድብዳባን እቲ ስርሒቱን ሓይሉ ምቕጻሉን ፕሬዚደንት ኢሳያስ ምስ ወራሲ ዓራት ስዑዲ ዓረብ ምስ ተራኸበ ንሶም ከይፈለጥዎ ዝጸንሑ ሓደገኛን ሚስጥራውን ዝርዝራውን ሓበሬታ ብዛዕባ ተልእኾ ኢማራት ከም ዝሃቦምን ንድሕንነት ስዑድን እትማያትን እውን ኣብ ዓበይቲ ሓደጋታት ከም ዘውድቕ ስዑዳውያን ክፈልጡ ክኢሎም ይብላ። እዘን መራኸብታት ብተወሳኺ ድሕሪ ፕሬዚደንት ኢሳያስ ምስ ወራሲ ዓራት ምርኻቡ ላዕለዎት ኣዘዝቲ ናይዚ ሃገር ኣብ ጽዑቕ ዝኾነ ርክባትን ውሳነታትን ተጸሚዶም ድሕሪ ምቕናይ ዝወሰድዎ ዝተጸንዐን ሃንደበታውን መጥቃዕትታት እዩ ነይሩ ይብላ። ኣብ ክልል ዓፋር ኢትዮጵያ ልዑል ጽልዋ ዘለዎ መንእሰይ ኣሕመድ ዓብደላህ ንስርዓት ብልጽግና ራሕሪሑ ናብ ተቃለስቲ ግንባር ሰውራዊ ሃገራዊ ሓድነት ዓፋር ተጸንቢሩ። ፈላሚት ጓል ኣንስተይቲ ቀዳመይቲ ሚኒስትር ጃፓን ኣብ ህንጻ ፓርላማ እቲ ሃገር ንደቂ ኣንስትዮ ዘገልግል ተወሳኺ ሽቓ ክህነጽን ዝቐረበ ጠለብ ተጸንቢራቶ። ሰናእ ታካይቺ ትርከበን ኣሳስሳ ኣባላት ባይቶ ኣብ ዝቐረበኦ ሕቶ ኣብ ከባቢ ኣዳራሽ ኣኼባ ሓንቲ 2 ሰባት ክጥቀማላ ዝኽእላ ሽቓቕ ጥራይ ብምህላዋ ይጽገማ ከም ዘለዋ ኣነጺረን። ኣብ 2024 ንፈለማ እዋን 73 ደቂ ኣንስትዮ ኣባላት ታሕተዋይ ባይቶ ኮይነን ከም ዝተመረጻ ይፍለጥ። ቻይና ብኤሌክትሪክ ዝሰርሓ ተሽከርከርቲ ብምሻጥ ኣብ ቅድሚት ተሰሪዓ። BYD ዝተባሃለ ቀንዲ ኣፍራይ መካይን ኤሌክትሪክ ቻይና ነቲ ብኢሎን ማስክ ዝውነን ኣሜሪካዊ ትካል ተስላ ብምቕዳም ይመርሕ ከም ዘሎ ጸብጻባት ሓቢሮም። ኣብ 2025 እቲ ቻይናዊ ትካል ልዕሊ 2.25 ሚልዮን መካይን ክሸይጥ እንከሎ ተስላ ብወገኑ 1.64 ሚልዮን ጥራይ ብምሻጥ ብ9 ሚእታዊት ከም ዝነከየ እቲ ጸብጻብ ይጠቅስ። መንግስት ጋቦን እታ ውድድር ዋንጫ ሃገራት ኣፍሪቃ ክትሳተፍ ዝቐነየት ሃገራዊት ጋንታ ክትፈርስ ወሲኑ። እታ ውድድር ዘይቀነዓ ጋንታ ኣብ ድራ ሓድሽ ዓመት ምስ አይቮሪ ኮስት ኣብ ዘካየደቶ ግጥም 3-2 ምስ ዓራት ዘቆጥዖም ሰመዚ ነታ ጋንታ ብምብታን ንኣሰልጣኒ ኣባሪሮም ኣለዉ። ኣጥቃዓይ ናይታ ጋንታ ተጻዋታይ ኣርሰናል ነበር ፒየር ኤሜሪክ ኣቦሜያንግ እውን ኣብታ ሃገራዊት ጋንታ ከይጻወት ተኣጊድሎ።